ሰላም፣ ከመይ ቀኒኹም? ኣብ ናይ ሎማዓንቲ ቪድዮ ድማ ኣዝያ ሓጻር ቪድዮ ሒዘ መፅእ ኣለኹ። ንሳ ድማኒ ከመይ ጌርና ስእልታትና ኣብ ፌስቡክ ፕራይቬት ወይ ድማ ሕቡእ ንገብሮ ትብል እያ። ስለዚ ኣብ መጀመርታ ክንጅምር እንከለና ኣብ ጉግል ከድና www.facebook.com ኢልና ሰርች ንገብር ማለት እዩ። ሰርች ድሕሪ ምግባርና ናብቲ ናትና ፌስቡክ ኣካውንት ሎጊን ንገብር። ሎጊን ድሕሪ ምግባርና ከም ትሪእዎ ዘለኹም ኣብ ላዕሊ እቲ ናትና ፕሮፋይል፣ ሆም፣ ፋይንድ ፍሬንድስ ዝብል ኣሎ። ስለዚ ኣብታ ናተይ ፕሮፋይል መርሃዊ ትብል ዘላ ማለት እዩ ይኣቱ። ድሕሪ ናብኡ ምእታወይ ናብ ፎቶስ ይኸይድ ማለት እዩ። እቲ ናተይ ኣሰኣል ንምርካብ እዩ። ናብታ ፎቶ ትብል ዘላ ምስ ጠወቅኩ ስእልታት ክመጻኒ እዩ። ስእልታት እቲ ኣነ ቅድሚ ሕጂ ኣፕሎድ ዝገበርኩ ማለት እዩ። ካብኡ እታ ስእሊ ኣነ ዝደለኽዋ ፕራይቬት ክገብራ ይጥውቃ ማለት እዩ። ስለዚ ኣነ እዛ ቢ ስትሮንግ ትብል ዘላ መሪፀ ኣለኹ። ድሕሪ እዚኣ እታ ስእሊ ምምራፀይ ኣብ የማናይ ሸነኽ ከም ንሪኦ ዘለና ኢዲት ድብል ኣሎ። ኣብቲ ኢዲት ንጥውቕ ማለት እዩ። ድሕሪ ኢዲት ምጥዋቕና ሰለስተ ቦክስ ክመፃና እዩ። እቲ ቀዳማይ ዝኾነ ዓይነት መግለፂ ክንህቦ ንሕደሊና ነቲ ናትና ስእሊ ክንገብረሉ ንኽእል ማለት እዩ። ዝኾነ ኣብ ትሕቲኣ ደላ ድማኒ ምስ መን ከም ተሰኣልና። እዚ ሕጂ ብዙሕ ኣገዳሲ ኣይኮነን። ክንገብሮ ምስ እንደሊ ግን ክንገብሮ ንኽእልና ማለት እዩ። እታ ታሕቲ ደላ ከዓ ኣበይ ቦታ ከም ተሰኣልና መዘከርታ መዘኻኸሪ ይኾነና ማለት እዩ። እዚ ሰለስተ ቦክስ ንምምላእ እዩ። ኣብዛ ናይ ሎማዓንቲ ግን እታ ተገድሰና ደላ ስእሊ ፕራይቬት ንምግባር እዩ። ስለዚ ከም ንዕዘባ ዘለና ፓብሊክ ትብል ኣላ። ስለዚ ኦልሬዲ ኩሉ ሰብ ይርኢ ኣሎ ማለት እዩ። ስለዚ ኣብ ታሕቲ ድማ ፍሬንድስ፣ ፍሬንድ ኤክሰፕት፣ ፍሬንድ ኦፍ ፍሬንድስ ብለና ኣሎ። ፍሬንድስ፣ ፍሬንድ ኤክሰፕት፣ ፍሬንድስ ኦፍ ፍሬንድ ይብል ኣሎ። ስለዚ ኣብ እታ ታሕቲ ደላ ማለት እዩ ናብ ሞር ንኸይድ። ሞር ምስ ጠወቕና ንታሕቲ ስክሮል ንገብር። ስለዚ ኦንሊ ሚ ዝብል ክመፀና እዩ። እዚ ከዓኒ ንሕና ጥራሕ ክንሪኦ ከም እንደሊ ማለት እዩ። ስለዚ ካብ ኩሉ ሰብ ኣብ ፌስቡክ ፕራይቬት ይኸውን ማለት እዩ። ስለዚ እታ ኦንሊ ሚ ትብል ዘላ ንመርፃ። ሰብ ምስ መረፅናያ ኦልሬዲ እታ ስእሊ ፕራይቬት ኮይና ኣላ ማለት እዩ። ፕራይቬት ኮይና ኣላ መፍትሒ ትዓፀላ ከም ትሪእዎ ዘለኹም። ስለዚ ድሕሪ እዚ ምግባርና ድማ ናብ ፊኒሽ ኤዲቲንግ ንኸይድ። ፊኒሽ ኤዲቲንግ ማለት እቲ ዝገበርናዮ ኩሉ ፊኒሽ ክንገብሮ ማለት እዩ። ንዓ እንድሕር ዘይገበርናዮ ኩሉ ክኸውን ኣይክእልን እዩ። ስለዚ ኣብታ ላዕሊ እታ መፍትሕ ትመስል ትሪእዋ ኣለኹም። ስለዚ ኦልሬዲ ፕራይቬት ኮኑ ኣሎ፣ ተዓፂ ኣሎ ማለት እዩ። እንድሕር ደኣ ሓሳብና ቀይርና ወይ ድማ ፓብሊክ ክንገብሮ እንድሕር ደኣ ሓሲብና ድማ ብቐሊል መገዲ ኣባኸን ናብታ ኣረው ደላ ጥቓታ መፍትሕ ጠዊቕና ፓብሊክ ወይ ድማ ዝደለናዮ ዓይነት ፍሬንድስ ጥራሕ ድም ክርእይዎ ደልዮም ወይ ድማ ፍሬንድስ ኦፍ ፍሬንድስ ድም ክርእዩና እንደሊ። ስለዚ ብኣና ክንቅይሮ ንኽእል ማለት እዩ። ስለዚ ናይ ሎማዓንቲ ቪድዮ ነዚኣ ትመስል። ኣዝያ ሓጻርን ብቀላል መንገድን ከመይ ጌርና ፌስቡክ ስእልታትና ፕራይቬት ንገብሮ ነዚኣ ትመስል። ንስታኹም ዝጸናሕኩ ሓውኹም መርሃዊ እየ። Thank you.